መለኮታዊ ምግላጽ ሲኦል ካልኣይ ክፋል። ጸጋማይ እግሪ ሲኦል ኣዝዩ ዘስካሕክሕ ሕማቕ ሽታ ነቲ ኣየር ዓሲልዎ ነበረ። ጎይታ ኸኣ ኣብዚ ጸጋማይ እግሪ ሲኦል ብዙሕ ጎዳጉዲ ኣሎ። እዚ ዘለናዮ ገላርያ ኸኣ ሓደ ካብቶም ናብ ካልእ ክፍልታት ሲኦል ካብ ዘእትዉ ጨናፍር እዩ በለኒ። ናብ ውሽጢ ቅድሚ ምእታውና ኣብዚ ጸጋማይ እግሪ ሲኦል ቁሩብ ግዜ ክንሕልፍ ኢና። ኣስዒቡ ኸኣ እዚ ኣብዚ እትርእዮ ኩሉ ንኹሉ ግዜ ኣይክትርስዕዮን ኢኺ። ሲኦል ሓቂ ምዃኑ ዓለም ክትፈልጥ ኣለዋ። ብዙሓት ሓጢኣተኛታት ዋላ እውን ካብ ዝኣምኑ ህዝበይ እኳ ከይተረፉ ሓቅነት ሲኦል ኣይበርሃሎምን። ንስኺ ኸኣ ነዚ ሓቂ እዚ ንኹሎም ከተብርህሎም እምዕደኪ ኣለኹ። ኩሉ ኣብዚ ዝረኣኺ ዘበለ ሓቂ እዩ በለኒ። ጎይታ ኸኣ ምሳይ ደው ኢሉ ነበረ። ሓንሳብ ኣብ ማእከል ድሙቕ ብርሃን ዝቖመ ሰብ ዝመስል ዘንጸባርቕ ምስሊ ኮይኑ ከም ሰብ ይመጽእ ምሳይ ድማ ይጓዓዝ ነበረ። ሓንሳብ ከኣ ብመንፈስ ኮይኑ ይመርሓኒ ነበረ። ጓለይ፣ ኣነ ክዛረብ ከለኹ ኣቦ ከም ዝዛረቦ እዩ። ኣነን ኣቦን ሓደ ኢና። ኣስተውዕሊ፣ ልዕሊ ኩሉ ንሓድሕድኩም ክትፋቐሩን ክትመሓሓሩን ኣይትድከሙ። ሕጂ ንዕናይ ስዓብኒ በለኒ። እንዳተጓዓዝና ከለና ርኹሳት መናፍስቲ ንየሱስ ምስ ረኣዩ ሃደሙ። ስለ ዝፈራሕኩ ኸኣ ኦ ኣምላኸይ ሕጂ ኸ እንታይ ከተርእየኒ ኢኻ በልኩ። ኣቐዲመ ከም ዝገለጽኩልኩም ኣብ ሲኦል ኩሉ ስምዒትካ ይስምዓካ እዩ። ፍርሓት፣ ስቓይ፣ ዓቕሊ ጽበት፣ ኣብ ኩሉ ስጉምትታትካ ዘፍርሕን ዘጨንቕን ነገራት መሊኡ ነበረ። ኣብ ላዕለዋይ ክፍሊ እቲ ገላርያ ከክንዲ መስኮት ዝኾኑ ኣፍ ደገታት ከኣ ነበረ። እዚ መሳኩቲ ብፍጥነት ይኽፈት ይዕጾን ብዙሓት ኣጋንንቲ ከኣ ብዓው ብዝበለ ድምጺ እንዳዋጨጩ ብልዕልና ኣቢሎም በቲ መሳኩቲ ዝመስል ወጹ። ብኡ ንብኡ ኸኣ ኣብ ሓደ ጫፍ እቲ ገላርያ በጻሕና። ኣነ እሞ ብፍርሓት በቲ ኸቢቡና ዝነበረ ሓደጋን እንዳንፈጥፈጥኩ ክጠፍእ ቁሩብ ተረፈኒ። ሓለዋ ጎይታ ምሳይ ምንባሩ ኸኣ ብዙሕ ኣመስገንኩ። እግዚኣብሔር ካብ ኩሉ ሓይሊ ስልጣን ካብ እንፊ ሲኦል እኳ ዝሕልወና ክብርን ምስጋናን ይብጽሓዮ። ምስ እዚ ኩሉ ሓለዋ እኳ ካብ ፍርሓት ዝተለዓለ ምስጋናይ ኦ ጎይታይ ፍቓድካ እምበር ፍቓደይ ኣይኹን እብል ነበርኩ። ንመጀመርያ ግዜ ኸኣ ናብ ገዛእ ርእሰይ ጠመትኩ። እንሆ ኸኣ ብመንፈስ ነበርኩ። እቲ መንፈስ ኣብ ልዕለይ በቲ ብናይ ቅርጺ ነበረ። እንታይ ከ ክርኢ እየ እንዳበልኩ ኸኣ ብዛዕባ እቲ ክሪኦ ብግዲ ዝተዋህበኒ መደብ ፈራህኩ። ምስ ጎይታ የሱስ ኮይነ ኸኣ ካብቲ ገላርያ ናብ የማነ ጸጋሙ ብዝደረቐ ዝተቋራረጸን ሳዕርታት ዝመልአ መንገዲ ክኸይድ ጀመርና። ኣብ ብዘሎ እቲ ቦታ ኸኣ ሓዊ ዝወፅእ ጎዳጉዲ መሊኡ ነበረ። እዚ ጎዳጉዲ ስፍሓቱ 4 ጫማ ክኸውን ከሎ ዕምቀቱ ኸኣ 3 ጫማ ነበረ። ኢየሱስ ከኣ ኣብ ጸጋማይ እግሪ ሲኦል ብዙሕ ሓዊ ዝተፍእ ጎዳጉዲ ኣሎ፣ ንዒ ገለ ካብኡ ከርእየኪ በለኒ። ኣብ ጎኒ ኢየሱስ ጠቢቐ ደው ብምባል ከኣ ናብቲ ሓደ ጉድጓድ ኣንቆልቂለ ጠመትኩ። ብጸግዒ ጸግዒ እቲ ጉድጓድ ብዝጓሃረ ኣእማን ይመስል ነበረ። ልክዕ ከም ብርቱዕ ሓዊ ዝጓሃረ ፈሓም ከኣ እቲ ኣእማን ናብ ቀይሕ ጓህሪ ተቐየረ። ኣብ ውሽጢ እቲ ጉድጓድ እቲ ጉሁር ኣእማን ከኣ ድሕሪ ሞት ናብ ሲኦል ዘውርድ ነፍሳት ረኣኹ። ብታሕተዋይ ክፍሊ እቲ ጉድጓድ ሓዊ ፈለኽለኽ እንዳበለ ክወፅእ ጀመረ። ብናህሪ ከኣ ነተን ነፍሳት ወሓጠን። እቲ ሓዊ ጸኒሑ ትሕት ይብል፣ ብናህሪ ከኣ ተወንጭፉ ነተን ነፍሳት ይውሕጠን ነበረ። እተን ነፍሳት ከኣ ኣብ ውሽጢ ዓስከሬን ሰብ ከም ጣቓ ዝመስል ነገር ኮይነን ይረኣያኒ ነበራ። ማለት ልክዕ ከም ሓደ ናይ ዝሞተ ሰብ ዓስከሬን ኮይኑ፣ እታ ትስቀ ነፍሱ ከኣ ኣብ ከም ጣቓ ዓይነት ኮይና ኣብ ውሽጢ እቲ ዓስከሬን ነበረት። ብዙሓት ከኣ ነበሩ። ኦ ኣምላኸይ በልኩ ምስ ረኣኽዎም ንጎይታ ኸኣ፣ ኣታ ጎይታ ከተውፅኦም ዶ ኣይከኣልን እዩ በልኩ። እቲ ዝርእዮ ዝነበርኩ ኣዝዩ ዘስካሕክሕ ስለ ዝነበረ ኣነስ ከምዚ ምኾንኩ ነይረ ማለት ድዩ? ኦ ጎይታ፣ ህይወተይ ዘለወን ነብሳት ኣብዚ ክህልዋስ ክንደይ የሕዝን በልኩ። ካብቲ ቀዳማይ ጉድጓድ ድማ ዓው ብዝበለ ኣውያት ሰማዕኩ። ሓደ ዓስከሬን ድማ ጎይታ በጃኻ ምሕረት ግበረለይ እንዳበለ ብቓንዛ ይልምን ነበረ። እቲ ድምጺ ናይ ሰበይቲ እዩ። ኣነ ኸኣ እዋይ ኣታ ኣምላኸይ በልኩ። ከድሕና እውን ደለኹ። ኩሉ ትርኢታ ንልበይ ሰበሮ። እዚ ዓስከሬን ናይዛ ሰበይቲስ ኣብ ውሽጢ እቲ ነብሲ ከም ሓሙኽሽቱ ዝመስል ጣቓ ኮይኑ ትረኣየኒ ነበረት። እታ ነብሲ ኸኣ መሓረኒ ብምባል ትዛረብ ነበረት። ዝመስመሰ ስጋ ኸኣ ተቐዳዲዱ ኣብ ዓጻጽምታ ጠልጠል ኢሉ ነበረ። ምስ ዝሓርር ናብ መዓሙቕ እቲ ጉድጓድ ይወድቕ ነበረ። እቲ ኣዒንታ ዝነበሮ ቦታ ከም ጉድጓድ ዓሚቑ እምበር ኣዒንቲ ኣብተን ቦታ ኣይነበራን። እቲ ሓዊ ብእግራ ዝጀመረ ብናህሪ ናብ ምሉእ ኣካላታ ወሓጦ። ብዘይ ምቑራጽ ከኣ ትነድድ ነበረት። ኣብቲ ውሽጢ እቲ ጉድጓድ ጎይታ፣ ጎይታ፣ በጃኻ ካብዚ ኣውጽኣኒ ዝብል ተደጋጋሚ ድምጽታት መጸ። እታ ሰበይቲ ኸኣ ንየሱስ ክትረኽቦ ቁሩብ ክሳዕ ዝተርፋ ምሕረት እንዳለመነት ተጸግዓቶ። ንጎይታ ኸኣ ጠመትክዎ። እንሆ ድማ ገጹ ብሓዘን መሊኡ ነበረ። ናባይ ግልጽ ኢሉ ኸኣ ከምዚ በለኒ፣ ጓለይ፣ ኣብዚ ምሳይ ዘሎኺ ንዓለም ዓስቢ ሓጢኣት ሞት ከም ዝኾነ ሲኦል ሓቂ ምዃኑ ክትነግሪ እዩ። ናይታ ሰበይቲ እንተተመልከትኩ ኸኣ ካብ ኩሉ ዓጻጽምታ ሓሳኹ ወጺኦም ናብ ዘሎ ኣካላታ ፈለኽለኽ ይብሉ ነበሩ። እቲ ሓዊ ግና ነቶም ሓሳኹ የንድዶም ኣይነበረን። ጎይታ ኸኣ ከምቲ ሰብ ኣብ ኣካላቱ ለመም ዝብሎ ሰቐጥቀጥ ዘብሎን ይስምዕዋ ኣለዉ በለኒ። እቲ ሓዊ ተመሊሱ ክውሕጣ ምስ ረኣኹ ኸኣ፣ ኦ ጎይታይ በጃኻ ምሕረት ግበር ዝብል ዓቢ ድምጺ ስቓይ ካብቲ ኣዕጽምታ እዛ ሰበይቲ ተሰምዐ። ስቕ ስቕ እንዳበለት ከኣ ትበኪ ነበረት። ካብ ኩሉ መኣዝናት ከኣ ዝተሓዋወሰ ድምጺ ኩላቶም ምዉታት ዝሳቕዩን ናብ እዝነይ መጸ። ኣብ ሲኦል ዝግ ዝበለ ወይ ዝሃደአ ግዜ የልቦን። እቲ ኣየር ከኣ ብዝሓረረን ዝመሽመሸን ሽታ ናይቲ ስጋ ሰብ ተበኪሉ ነበረ። ናብቲ ሓደ ካልእ ጉድጓድ ከኣ መጻና። እቲ ጉድጓድ መጠኑ ምስቲ ቀዳማይ ሓደ እዩ። ኣብ ውሽጢ እቲ ጉድጓድ እውን ካልኣይ ዓስከሬን ነበረ። ድምጺ ሰብኣይ ከኣ፣ ኦ ጎይታይ ምሕረት ግበረለይ እንዳበለ ክጭድር ጀመረ። ሰብኣይ ወይ ሰበይቲ ምዃኖም ድምጾም ምስ ሰማዕኩ ጥራይ ከለልዮም ዝኽእል ዝነበርኩ። እዚ ሰብኣይ ከኣ ብርቱዕ እናበኸየ፣ ጎይታይ ብጣዕሚ ዝሕዝን፣ በጃኻ ሎሚ ምሕረት ግበረለይ፣ በጃኻ ካብዚ ኣውጻኒ፣ ንዓመታት ተሳቕየ እሞ እንዳበለ ኣንፈጥፈጠ። እንዳሕነቕነቐን፣ የሱስ በጃኻ ሎሚ ጥራይ መሓረኒ፣ በጃኻ ካብዚ ኣውጻኒ እንዳበለ ቀረቦ። ሕጂ እውን ንጎይታ ጠመትክዎ። ንሱ እውን ይነብዕ ነበረ። እቲ ሰብኣይ ኣስዒቡ፣ ጎይታ የሱስ፣ እኹል ዶ ኣይተሳቐኹን? ሕጅስ ኣብዚ ስቓይ ካብ ዝኣቱ 40 ዓመተይ ሓሊፉ በለ። በዚ ድማ ኣብ ሲኦል ዓመታትካ ከም ትቖጽር ኣስተብሃልኩ። እቲ ሰብኣይ በጃኻ ኣውጻኒ እንዳበለ ልማንኡ ቀጸለ። ጎይታ ድማ ከምዚ ኢሉ መለሰሉ፣ ጻድቕ ብእምነት ከም ዝነብር፣ ኩሎም ደቂ መላግጽቲ ዘይኣምኑን ግና ናብ ቀላይ ሓዊ ከም ዝድርበዩ ጽሑፍ እዩ። ንስኻ ግና ነታ ሓቂ ኣይኣመንካያን። ብዙሕ ግዜ ደቀይ ነታ መንገዲ ከርእዩኻ ናባኻ ልኢኸዮም፣ ግናኸ ክትሰምዖም ኣይከኣልካን። ስሒቕካዮም፣ ንወንጌለይ ድማ ነጺግካዮ። ኣብ መስቀል እኳ ምእንታኻ እኳ እንተሞትኩ ኣላገጽካለይ፣ ካብ ሓጢኣትካ እውን ኣይተነሳሕካን። እንተትሰምዕ ኔርካ መን ምሃበኒ? ኢሉ ጎይታ ነብዐ። እቲ ሰብኣይ ድማ መሊሱ፣ ሓቅኻ ጎይታይ፣ ኩሉ ዝበልካዮ ይርድኣኒ እዩ። ሓቅኻ በዲለ፣ ሕጂ ግና እንሳሕ ኣለኹ፣ በጃኻ በሎ። ጎይታይ ከኣ፣ ኦሮማይ፣ ድሕሪ ሞት ንስሓ የልቦን፣ እቲ ፍርዲ ተዋሂቡ ጸዲቑን እዩ እሞ። እቲ ሰብኣይ ኣስዒቡ፣ ጎይታይ፣ ገና ቤተሰበይ ኣብ ምድሪ ኣለውኒ፣ ንሳቶም ናብዚ ምምጽኦም ኣይተርፎምን፣ ምኽንያቱ ክንስሑ ዝነግሮም ሰብ የልቦን። በጃኻ፣ በጃኻ እንዶ ኣፍቅደለይ ከይደ ተነስሑ ክብሎም ናብዚ ክመጹ ኣይደልዮምን እየ። ጎይታ እውን መለሰ፣ ንሳቶም ሰበኽትን መምሃራንን መራሕቲ ቤተ ክርስቲያንን ኣለውዎም። ኩሎም ወንጌል ዘገልግሉ እዮም፣ ክነግርዎም ከኣ እዮም። ከምኡ ድማ ብዙሓት ዘመናዊ መራኸቢ ብዙሓን ብዛዕባ ዝነግሮም ብዙሕ መጽሓፍትን ሬድዮን ጋዜጣን ወዘተ ኣለዉ። ብዛዕባይ ዝሰብኩ ኣለዉ። ኣነ ኩሉ ኣዒንተይ ናብኣቶም ይልእኽ እየ። እንተ ደኣ ሰሚዖምንስ ምድሓን ናታቶም እዩ። እንተ ደኣ ንወንጌለይ ዘይኣመኑ ዘይተቐበሉን ግና ሙት ተንሲኡ እኳ ክእመንዎ ኣይክእሉን እዮም በሎ። ድሕሪ እቲ ሰብኣይ ኣዝዩ ተቖጥዐ። ክራገምን ክፉእ ክዛረብን ናይ ክሕደት ላግጻን ቃላት ካብ ኣፉ ክወጽእ ጀመረ። እቲ ባርዕ ካብ ታሕቲ ጀሚሩ ህሙኽ ካብ ዝብል ነቲ ዝሓረረ ስግኡ መሊሱ ክበልዖ ኸኣ ብፍርሓት ተዓዘብኩ። ከምኡውን ነብሱ ኣብ ውሽጢ እቲ ዓጻጽምቱ ከም ሓደ ሓሙኽሽቲ ዝመስል ጣቓ ኮይና ትረኣየኒ ነበረት። ናብ ጎይታ ቅርብ ኢለ ኸኣ፣ "ጎይታይ፣ ክንደይ ዘስቅቕ ነገር እዩ እዚ?" እንዳበልኩ በኸኹ። ኢየሱስ ከኣ፣ "ሲኦል ሓቂ እዩ፣ እቲ ፍርዲ ኣብ ቦትኡ ኣሎ። ኣነ እውን ካባኺ ንላዕሊ ኣፍቅሮም እየ ጓለይ። እዚ መጀመርያ ናይቲ ትርእዮ ዘለኪ ዘፍርሕ ነገር ጥራይ እዩ" በለኒ። "ካብቲ ዝገደደ ገና ብሕጂ እዩ ዘሎ" በለኒ። ካብዚ ምስ ከድኩ፣ "በጃኺ ንዓለም ሲኦል ከም ዘሎን ሓቂ ከም ዝኾነ ንገርዮም። ንኹሎም ደቂ ተባዕትዮን ደቂ ኣንስትዮን ንገርዮም" ኢሉ ምሕጽንቱ ብድሕሪ ምድጋም፣ "ንዕናይ ስዓብኒ፣ ካልእ እንሪኦ ነገር ኣሎ" ኢሉ ቀቅድመይ ሓለፈ። ኣብቲ ዝቕጽል ጉድጓድ ከኣ ሓንቲ ደቂ ከባቢ ጓል 80 ዓመት ኣቢላ ትኸውን ሰበይቲ ነበረት። ዕድሜኣ ከመይ ገይረ ከም ዝፈልጣ ኣይተረዳእንን፣ ግናኸ ብትኽክል ዕድሜኣ ንሱ እዩ። ቆርበታ በቲ ዘይጠፍእ ሓዊ ተበሊዑ፣ ካብ ዓጻጽምታ ተቐዳዲዱ ነበረ። ዓስከሬን እታ ኣብ ውሽጢ ዝነበረት ዘይትጠፍእ ነፍሳ ጥራይ ነበረት። እቲ ሓዊ ገንፊሉ ክበልዓ ተመልከትኩ። እቶም ሓዊ ዘይበልዖም ሓሳኹ ኸኣ ብኹሉ ዓጻጽምታ ፈለኽለኽ ይብሉ ነበሩ። ምኽኣል ኣብዩኒ ኸኣ፣ "ኦ ጎይታይ፣ ኣነ ይኣኽለኒ። ካብዚ ንላዕሊ ክኸይድ ዝኣክል ኣይመስለንን። ካብ ግምት ንላዕሊ ዘስቅቕ ነገራት እዩ። ኣዒንተይ ቁሊሕ ናብ ዝበልኦ ኩሉ ነፍሳት ከም ዕንጨቲ ብሓዊ ክነዳን ክሳቐያን ምርኣየይ ኣስካሕኪሑኒ። ጎይታ ግና፣ 'ጓለይ፣ ነዚ ኢኺ ኣብዚ ዘለኺ። ምእንቲ ዓለም ሓቅነት ሲኦል ክትነግርን ሲኦል መንግስተ ሰማይን ሓቂ እዩ፣ ንዒ ግዳስ ንቐጽል' በለኒ። ናብታ ኣረጊት ሰበይቲ ግልጽ ግልጽ በልኩ። ነተን ኣዕጽምቲ ዝተረፋ ኣእዳዋ ከም ሓደ ሰብ ክጽሊ ከሎ ዝገብሮ ገይራ ብምጥማር ከኣ መሪር ብኽያት ትበኪ ነበረት። ኣነ እውን ምብካይ ከቋርጽ ኣይከኣልኩን። ዋላ እኳ ብመንፈስ ይንበር እምበር ይበኪ ነበርኩ። ኣብ ሲኦል እንተ ኸድካ ትሓዝን፣ ኩሉ እቲ ክፉእ ነገር ከኣ ይስዕበካ። እዞም ዝጠፍኡስ ከምኡ ዶ ይስምዖም ይኸውን ኢለ ኸኣ ሓሰብኩ። ጎይታ ኸኣ ሓሳበይ ፈሊጡ፣ "እወ ጓለይ፣ ሰባት ናብ ሲኦል ምስ ዝኣትዉ ኩሉ ስቓይ ይስምዖም እዩ። ሰባት ናብ ሲኦል ምስ ኣተዉ ልክዕ ከምቲ ኣብ ምድሪ ከለዉ ዝሓስብዎን ዝገልጽዎን ስምዒታት ይስምዖም። ንስድርኦም፣ ኣዕሩኾም፣ እቲ ወንጌል ተነጊርዎም ግና ምስ ንሳሕ ዝኣበዩ መዓልትታት ከይተረፉ ይዝክርወን። ኩሉ ግዜ ናይ ምዝካር ክእለቶም ምስኦም እዩ። እንታይ እሞ ይዓብስ? ኣብ ምድሪ ከለዉ ተነሲሖም ኣሚኖምን እንተዝኾኑ መን ምሃበኒ?" ናብታ ሰበይቲ ገጸይ እንዳገልጠመትኩ፣ ኣብቲ ግዜ እቲ እታ ሰበይቲ ሓደ እግራ ጥራይ ከም ዝነበራ፣ ኣብ ኩሉ መሓውራ ኸኣ ደቀቕቲ ነዃላት ከም ዝነበራ ተዓዘብኩ። ገሪሙኒ ኸኣ ንጎይታ ተወከስኩዎ። ጎይታ በለኒ፣ "ጓለይ፣ እዛ ሰበይቲ እዚኣ ኣብ ምድሪ ኸላ ሕማም ካንሰር ነይርዋ። ብዙሕ ስቓይን ቃንዛን ነበራ። ሕክምና ትመላለስ፣ ኦፕሬሽን ጌራ ነበረት። ንኽትሓዊ ብዙሕ ፈቲና። ብዙሕ ዓመታት እንዳተማረረት እርግናኣ ኣሕለፈት። ብዙሓት ካብ ህዝበይ ክጽልዩላ፣ ኣነ እውን ክፍውሳ ከም ዝኽእል ክነግርዋ ናብኣ ደጋጊመ እኳ እንተለኣክዎም፣ ንሳ ግና ኣምላኽ እዩ ከምዚ ገይሩኒ፣ ከመይ ገይረ ክኣምኖ? ሎሚ ኣይኣምን ኣይነሳሕ እንዳበለት ተሓሰመት። ሓደ ግዜ ድማ ኮይኑ ክትፈልጠኒ እኳ እንተጀመረት፣ ተመሊሳ ግና ኣብ ምጽላኣይ ኣተወት። ኣምላኽ ዝበሃል የለን፣ ክሕውየኒ እውን ኣይደልን ብምባል ተማረረት። ኣነ ግና ደጋጊመ ክመልሳ ፈተንኩ። ክሕግዛ ደልየ እውን ብዙሕ መንገዲ ተዛረብኳ። ሕቖኣ ናባይ መሊሳ ክትድሕን ክትረግምን ክትክሕደንን ጀመረት። ኣይደልየካን ድማ በለትኒ። ሕጂ እውን መንፈሰይ ብዘይ ምቕባጽ ጻውዒተይ የቕርበላ ነይረ። ብዙሕ ክመልሳ ተጋደልኩ። ንሳ ግና ፍቓደኛ ኣይነበረትን። ንሳ ግና ፍቓዳ ከልኣትኒ። ኣብ መወዳእታ ሞተት። ከምዚ ትርእያ ኸኣ እንሆ ኣብዚ ኣላ። እታ ሰበይቲ ኸኣ፣ ኦ ጐይታ የሱስ በጃኻ እንሳሕ ኣለኹ እሞ ምሕረት ሽዑ ግበረለይ፣ ብዙሕ ምንሳሕ በዲለ ብምባል ቀጸለት። እንዳነኽነኸት ከኣ፣ እዋይ ኣነስ ቅድሚ ሞተይ ተነሲሐ እንተዝኸውንሲ መን ምሃበኒ ትብል ነበረት። ቀጺላ ድማ፣ ኣታ ጐይታ፣ ንስኻ ካብዚ ኣውጽኣኒ ጥራይ፣ ከገልግለካ እየ፣ በጃኻ ሕጅስ እኹል ዶ ኣይተሳቐኹን? እዋይ ኣነ እንታይ ክገብር ክሳዕ ዝመውት ዘይተነሳሕኩ? እዋይ እቲ መንፈስ ክዛረበንን ክጋደለንን ከሎስ እንታይ መጺኡኒ እየ ዘይተመለስኩ? እዋይ ኣነ ርግምቲ እንዳበለት መሪር ጣዕሳ ትጠዓስ ነበረት። ጐይታ ኸኣ ንኽትንሳሕን ከተገልግለንን ዕድል ኣብ ልዕሊ ዕድል ክትወሃቢ ነይሩ። ገጹ ብሓዘን ተሸፊኑ ገዲፍዋ ኸደ። እታ ኣረጊት ሰበይቲ ተማሪራ ክትበኪ ምስ ረኣኽዋ ነፍሰይ ጓሃየት። ንጐይታ ኸኣ፣ ኦ ጐይታ፣ ሕጅስ እንታይ ክርኢ እየ በልኩ። ኣብ ኩሉ የማነ ጸጋም ፍርሓትን ስቓይን ናይ ቃንዛ ጽላሎት ሞትን ነቲ ቦታ ጐልቢብዎ ነበረ። እንዳጓሃና ምስ ጐይታ ናብ ዝቕጽል ጉድጓድ ከድና። ብሓይሉ ጥራይ እዩ ክጓዓዝ ዝኽእል ዝነበርኩ። ጣዕሳን ብኽያትን እታ ሰበይቲ ካብ ማዕዶ ይስማዕ ነበርኩ። ዋይ፣ ገለ ክሕግዛ ዝኽእል መንገዲ እንተ ዝነብረኒ ድማ በልኩ። በጃኹም፣ ኣቱም ኣብ ዓለም ዘለኹም ንጐይታ ዘይፈለጥኩሞ፣ ዘይተኣመንኩምን ዘይተነሳሕኩምን፣ በጃኹም መንፈስ እግዚኣብሔር ሓሊሉ ክሳዕ ዝገድፈኩም ኣይትጸበዩ። ኣብቲ ሓደ ጉድጓድ ከኣ ሓንቲ ብርክኽ ዝተንበርከኸት ካልእ ሰበይቲ ነበረት። እቲ ዓስኬራና ኸኣ ሃርሃርታ መሊኡ፣ ክዳውንታ እውን ተቐዳዲዱ ሓዊ ይበልዓ ነበረ። ርእሳ ላጻይ ኮይኑ ከበሮ ዓይና ጉድጓድ፣ ኣዒንታ እውን ኣብ ቦተአን ኣይነበራን። በቲ ተንበርኪኻትሉ ዝነበረት ኣእጋራ ኸኣ ሓዊ ፈለኽለኽ እንዳበለ ክባራዕ ጀመረ። ፍሕትሕት እንዳበለት እኳ ክትላቐቕ እንተፈተነት፣ እቲ ዝረሰነ ዝጓሃርን ኣእማን ከም ምሩቓ ጀመረ። እቲ ሓዊ ድማ ናብ ኣእዳዋ ናብ ምዉታት ስጋኣን እንዳለሓመ ይበልዓ ነበረ። ከቢድ ብኽያት እንዳተንቀሳቐሰት፣ "ኦ ጐይታ፣ ኦ ጐይታ፣ ካብዚ ክወጽእ ይደሊ ኣለኹ" ኢላ ጨደረት። እንዳረኣናያ ኩለና ተጋዲላ ብእጋራ ናብ ላዕሊ እቲ ጉድጓድ ወጸት። እንተኾነ ሓደ ዓብዪ ጋኔን ቡናዊ ሓውሲ ጸሊም ኮይኑ ኣብ ኩሉ ኣካላቱ ጸጉሪ ዘለዎ፣ ኣዒንቱ ኣዕሚቑ ናብቲ ውሽጢ ርእሲ ዝኣተወ ገዚፍ ክንዲ ሓደ ድቢ ዝኾነ ብቕልጡፍ ናብታ ሰበይቲ ድሕሪ ምምጻእ ኣትሪሩ ናብታ እቶን ደፍኣ። ክምብልብል ኢላ ናብቲ ሓዊ ክትወድቕ ከላ ድማ ብፍርሃት ተዓዘብኩ። ብዙሓት ጓሃኹ። ሕቑፍ ኣቢለ ክሕዛ ንኣምላኸይ ምሕረት ክልምነላ ተመነኹ። ጐይታ ኸኣ ሓሳበይ ተረዲኡ፣ "ጓለይ፣ እቲ ፍርዲ ሓንሳእ ተፈሪዱን ጸዲቑን እዩ። ኣምላኽ ተዛሪቡ እዩ። ገና ቈልዓ ኸላ ከይተረፈ ኣነ ጸዊዐያ ደጋጊመ ክትነሳሕ ከተገልግለንን ተጋዲለያ። ጓል 16 ዓመት ኮላ ጸዊዐያ ክትሰምዓኒ ግን ኣይከኣለትን። ከምዚ ድማ በለትኒ፣ ሓደ እዋን ከገልግለካ፣ ሕጂ ግና ንዓኻ ዝኸውን ግዜ ዝበሃል የብለይን። የሱስ እዚ ግዜ እዚ ዝሕጎሰሉ ግዜ እዩ። ጽባሕ ግና ከገልግለካ እየ" በለትኒ። እታ መዓልቲ እቲኣ ግና ኣይመጸትን። ከይተመለሰት ድማ ሓለፈት። እታ ሰበይቲ ኸኣ፣ "ኦ ጐይታ ኢየሱስ፣ ነፍሰይ ብሓቂ ትሳቐ ኣላ። ካብዚ ዘለኹ ኸኣ መውጽኢ የብለይን። ጐይታ እፈልጣ እየ። ካባኻ ንላዕሊ ኣብሊጸ ንዓለም ከም ዝደለኽዋን ሃብትን ዝናን ጽባቐ ዕድልን ተማሪኸ ረኺቡኒ እውን ዝደለኽዎ ክገዝእን ይኽእል ባዕለይ እውን ጐይታ ነፍሰይ ነበርኩ። ኣብ ግዜ ካብ ኩለን ዝጸበቕኩ ብሉጽ ክዳውንቲ ዘዘውትር ጓል ኣንስተይቲ ከም ዝነበርኩ ዝናን ሃብትን ተቐባበለኒ። እንተኾነ ናብዚ ሒዘዮ ከመይ ከይመጽእ ኣይከኣልኩን። ኦ ጐይታ፣ ሲኦል ክፉእ እዩ፣ ብጣዕሚ ክፉእ። ለይትን ቀትርን ድቃስ የብሉን። ብዘይ ምቑራጽ ኣብ ስቓይ እነብር ኣለኹ። ጐይታ በጃኻ ሓግዘኒ" እንዳበለት ተጣርዐት። ኣስዒባ ኣንቃዕሪራ ብናፍቖት ናብ ጐይታ ትጥምት ነበረት። ከምዚ ኸኣ በለት፣ "ምቁር ኢየሱስ፣ ሰሚዕካ እንተዝኸውን መን ምሃበኒ? ንዘለኣለም እጠዓስ ኣለኹ። ከገልግለካ እኳ ኢለ ነይረ እየ። ኩሉ ግዜ ኣብኡ ትጽንሓኒ ይመስለኒ ነይሩ። እንተኾነ ግን ኣዝየ ተጋግየ ከም ዝነበርኩ ሕጂ ይፍለጠኒ ኣሎ። ኣብዚ ግዜ እዚ ካብ ዝነበራ ደቂ ኣንስትዮ ኣነ ኣዝየ ተደላይት ነበርኩ። ምልክዕቲ ስለ ዝነበርኩ ኩሉ ይደልየኒ ነበረ። ኣምላኽ ንኽንሳሕ ይጽውዓኒ። ኣነ ግና ከምቲ ንሰባት ዝጥቀመሎምን ንኣምላኽን ክጥቀመሉ ዝኽእል ይመስለኒ ነበረ። ኣህ፣ እዋይ ኣምላኸይ፣ ኣይሰማዕኩኻን። ኩሉ ግዜ ክመጽን ክውስንን ከለኹ ኣይሰማዕኩኻን። ሰይጣን ከኣ ክጥቀመለይን ንዕኡን ኣዝየ ከገልግሎን ጀመርኩ። ካብ ኣምላኽ ኣብሊጸ ንዕኡ ኣፍቀርኩ። ሰይጣን መልክዐይን ገንዘበይን ተጠቂሙ ኩሉ ሓሳባተይ ከኣ ኣብቲ ሰይጣን ክህበኒ ዝበለኒ ሓይሊ ዘበለ ጽባሕ እውን ወይ እውን ደሓር እውን ዘላ መዓልቲ ናተይ መሰለኒ። ሓደ መዓልቲ ኸኣ ብመንኪና እንዳተጓዓዝኩ እቲ ዘዋሪ መንኪና ናብ ሓደ መንደቕ ተላግዐ። ኣነ ኸኣ ተቐበልኩ። "ጐይታ በጃኻ ኣውጽኣኒ" ከምዚ ክትብል ከላ እቲ ዓጽሚ መሓውራ ኣእዳዋን ናብ የሱስ ቀሪቡ ተዘርጊሑ ነበራ። እቲ ሓዊ ኸኣ ብዘይ ምቑራጽ ይበልዓ ነበረ። ጐይታ ኸኣ "እቲ ፍርዲ ጸዲቑ እዩ" በለኒ። ነዛ ሰበይቲ ሓዲግና ናብቲ ዝስዕብ እቶን ክንሓልፍ ከለና ጐይታ ንብዓቱ ብምዕጉርቲ ወረር እንዳበለ ይነጥብ ነበረ። ኣነ እውን ብውሽጠይ ተመሪረ እበኪ ነበርኩ። ብኹሉ ስቓይን ዘይውዳእ ቃንዛን ሲኦል ናብ ጐይታ ጠመትኩ ኸኣ፣ "ኣታ ጐይታይ፣ እዋይ ናይ ሲኦል ስቓይሲ ኣጸቢቑ እዩ፣ ሓቂ እዩ። ሓንሳእ ሓንቲ ነፍሲ ናብዚ እንተ ዝመጻስ ኦሮማይ ተስፋ የብላን። ህይወት ኮነ ፍቕሪ እውን የልቦን፣ ካን መውጽኢ ዝበሃል የልቦን" ብምባል ምሕሳብ ቀጸልኩ። "እዛ ሰበይቲ እዚኣ ንዘለኣለም ክትቃጸል ኣለዋ ማለት ድዩ?" ኸኣ በልኩ። ጐይታ ኸኣ "በሊ ግዜ ከይዱና ሕጂ ንኺድ፣ ጽባሕ ክንምለስ ኢና" በለኒ። ኣሕዋተይ፣ እንተ ደኣ ኣብ ሓጢኣት ኣለኹም በጃኹም ተነስሑ። እንደገና ዝተወለድኩምሉ እሞ ተመሊስኩም ዝባንኩም ንኣምላኽ ዝመለስኩም እንተለኹም ተነስሑ፣ ናብኡ እውን ተመለሱ። ብጽድቅን ብሓቅን ተመላለሱ። እቲ ግዜ ቅድሚ ምሕላፉ ተበራበሩ። ምስ ጐይታ ኸኣ ንዘለኣለም ክትነብሩ ኢኹም። ጐይታ ኸኣ ቀጺሉ፣ "ሲኦል ልክዕ ከም ናይ ሰብ ዝመስል ኣካል እዩ ዘለዎ። ብእንዳ ጥንቅሊዒ ደቂሱ ዘሎ ሰብ ከኣ ይመስል። ኣመና ገፊሕ፣ ብዙሕ ናይ መሳቐዪ ክፍልታት ዘለዎ እዩ። ዘክሩ፣ ንኹሎም ደቂ ኣዳም ሲኦል ሓቂ ምዃኑ ሓብርዎም። ብሚልዮን ዝቑጸራ ነፍሳት ኣብኡ ኣለዋ። ካብኡ ዝበዝሓ ኸኣ መዓልታዊ ይመጻ ኣለዋ። እታ ዓባይ ናይ ፍርዲ መዓልቲ ትመጽእ ኣላ። ብኣኣ ኸኣ ሲኦልን ሞትን ናብ ቀላይ ሓውን ክድርበዩ እምበር ዝሓይሽ የልቦን። ሽዑ እቲ ካልኣይ ሞት ይኸውን።"